ኣብ ዓለምና ካብ ዘጋጠሙ ሚስጥራት እቲ ዝዓበየ ክሳብ ሕጂ መልሲ ዘይተረኸበሉ ታሪኽ እንታይ ምዃኑ ትፈልጡ ዶ? ብ1954 ኣቆጻጽራ ፈረንጂ ኣብ ሃገረ ጃፓን ከተማ ቶኪዮ መዕረፊ ነፈርቲ ኣገራሚ ኩነታት ተሰሚዑ። ሓደ ሰብኣይ ካብ ካርታ ዓለም ካብ ዘይትርከብ ሃገር ፓስፖርት ሒዙ ተረኺቡ። እዚ ሰብ እዚ መን እዩ? ካበይ ከም መጽኡ? ብሓቂ ካብ ካልእ ዓለም ማለት እውን ፓላለር ዩኒቨርስ ዝመጸ ድዩ? ሎሚ ነዚ ዝገርም ታሪኽ ብዝርዝር ክንርኤና ምሳይ ጽንሑ። ወርሒ ሐምለ 1954 ቆጻጽራ ፈረንጂ ኣብ ርእሰ ከተማ ጃፓን ቶኪዮ መዕረፊ ነፈርቲ ሂንዳ ስሩዕ ናይ ፈተሻ ስራሕ ይካየድ ኣብ ዝነበረሉ እዋን ሓደ ነዊሕ ጽሩይ ዘመናዊ ክዳን ዝተኸደነ መልክዐኛ ሰብኣይ ታሪኡ በፂሑ ፓስፖርት ንፖሊስ ሃበ። እቲ ፖሊስ ፓስፖርቱ ክፍትሽ ከሎ ግን ዓይኑ እቲ ዝሪኦ ነገር ከኣምን ኣይከኣለን። ስምታ ሃገር ታውሬድ ዝብል ነበረ። ፖሊስ ብምግራም ታውሬድ ትበሃል ሃገር ኣበይ ኣላ ኢሉ ሓተቶ። እቲ ሰብኣይ እውን በዓል ሰብ ምትእምማን ታውሬድ ኣብ መንጎ ፈረንሳይን ስፔንን ትርከብ ናይ ልዕሊ 1000 ዓመት ታሪኽ ዘለዋ ሃገር እያ ኢሉ መለሰሎም። እቶም ፖላዊስ ግራ ስለ ዝኣተዎም ካርታ ዓለም ኣምፂኦም ሃገሩ ከርእዮም ሓተትዎ። እቲ ሰብኣይ እውን ብዘይ ምንም ጥርጣረ ኣብ መንጎ ፈረንሳይን ስፔንን ዘላ ሓንቲ ቦታ ኣመላኸቶም። እንተኾነ ግን ኣብቲ ካርታ ዝነበረ ስም ኣንዶራ ዝብል እዩ ነይሩ። እቲ ሰብኣይ ሰንቢዱ ኣንዶራ ዝበሃል ነገር ሰሚዐ ኣይፈልጥን፣ እዛ ቦታ እዚኣ ታውሬድ እያ ትበሃል ኢሉ ተኸራኸሮም። ካብዚ ዝበኣሰ ድማ ኣብ ፓስፖርቱ ቅድሚ ሕጂ ናብ ዝተፈላለዩ ሃገራት ዓለም ከም ዝተጓዓዘ ዘርእዩ ናይ ኢሚግሬሽን ማሕተማት ነበርዎ። ንሱ ጥራይ ዘይኮነስ ናይ ታውሬድ ባንኪ ገንዘብ ሰነዳት እውን ሒዙ ነበረ። ጃፓናውያን እቲ ጉዳይ ክሳብ ዝጻረ ነቲ ሰብኣይ ኣብ ሓደ ዓብይ ሆቴል ክሓድር ገበርዎ። እቲ ዝሓደረሉ ክፍሊ ኣብ 15 ፎቕ ኮይኑ ኣብ ደገ ድማ 2 ዝተዓጠቑ ፖላዊስ ክሕልውዎ ተመደበ። ፓስፖርቱን ሰነዳቱን ድማ ኣብ ቤት ጽሕፈት መዕርፎ ነፈርቲ ተዓጽዩ ተቐመጠ። ጽባሕ ንግኡ ግን ዘሰንብድ ነገር ተፈጠረ። ፖሊስ ቁርሲ ሒዞም ማዕጾ ምስ አንኳሕኳሑ መልሲ ክረኽቡ ኣይከኣሉን። ማዕጾ ሰይሮም ክኣትዉ ከለዉ ግን ኣብቲ ክፍሊ ማንም ሰብ ኣይነበረን። መስኮት ተዓጽዩ ማዕጾ ድማ ብፖላዊስ ይሕለ ነይሩ። ልዕሊ ኩሉ ዘገርም ድማ እቲ ኣብ ቤት ጽሕፈት መዕርፎ ነፈርቲ ተዓጽዩ ዝነበረ ፓስፖርቱን ኩሉ ሰነዳቱን እውን ብሓንሳብ ጠፊኡ ተረኸበ። ክቡራት ተኸታተልትና እዚ ሰብ እዚ መን እዩ ነይሩ? ብዙሓት ሰባት እዚ ሰብ እዚ ካብ ካልእ ዓለም ማለት እውን ፓላለር ዩኒቨርስ ብጌጋ ናብዛ ዓለም ዝመጸ እዩ ይብሉ። ምክንያቱ ኣብቲ ንሱ ዝነበረሉ ዓለም እታ ሃገር ታውሬድ ትበሃል ክትከውን ትኽእል እያ ዝብል ግምቶም ይቕምጡ። ንስኹም ከ እንታይ ይመስለኩም? እዚ ሰብ እዚ ብሓቂ ካብ ካልእ ዓለም ድዩ መጽኡ ወይስ ካልእ ሚስጥር ኣለዎ? ሓሳብኩም ኣብ ኮሜንት ግለጹለይ። ነዚ ቪድዮ ላይክ ግበርዎ፣ ሳብስክራይብ ብምግባር ቤተሰብ ኩኑ። ሰላም።